ቅዱስ እግዚአብሔር አምላክና ነመስግነካ አለና መንፈስካ ማእከልና ስለዝኾነ ክብርና ዓኻ ደጊምና ንህብ ናይ ቃልካ ተኣምራት ኣብ ዒንትና ኣብ ልብና ክፈት ብሽም ኢየሱስ ክርስቶስ ይጽልለኹ ኣብ ቃልካ ተኣምራት ምንታን ክርስ ዒንተይ ክፈተለይ ከም ዝበለ ባርያኻ ዘስተምህር ጽቡቕ መንፈስካ ክትበና ብሽም ኢየሱስ ደጊመ ይጽሊ ብጎይታ ብኢየሱስ ክርስቶስ መዓልትና ሕሊፍና ንበካ አለና አሜን ብሽም ኢየሱስ ክርስቶስ እግዚአብሔር ይመስገን ካብ ኤርምያስ ሓደ ቃል ክንሪና አምላኽ ዝተመስገነ ይኹን ከም ዝብለና ኤርምያስ ምዕራፍ ሓደ ክጅምር ከሎ ማለት እዩ ኤርምያስ ወዲ ህልቅያ ኢሉ ኤርምያስ ካብ ካህናት እዩ ነይሩ ዓሌት ማለት እዩ ኣብ ዘመን ዮስያስ ከም ዝነበረ ቃል እግዚአብሔር ይነግረና ክጅምር ከሎ አገልግሎቱ ማለት እዩ ድሕሪኡ ዮስያስ መይቱ ያቂም ዝባሃል መጽኡ ድሕሪኡ ካ የኮንያ ዝባሃል ወይ ካ ጸደቅያስ ዝባሃል ከም ዝመጽ ቃል እግዚአብሔር ይነግረና ማለት እዩ ሓደ ግዜ እንድሕርዳት ዝክርዎ ኮንኩም ሓደ አረጊት ነቢይ ተላኢኹ መጽኡስ እንታይ ኢሉ ነይሩ ዮስያስ ዝባሃል ስነዚ ሃገር እንተክግበረላ ኢሉ ክውለደላ እዩ ኢሉ እግዚአብሔር ይመስገን ዮስያስ ካ ምስ ተወልደ ጽቡቕ ነቲ ህዝቢ ናብ እግዚአብሔር ክመልሶ ጀሚሩ ማለት እዩ እግዚአብሔር ይመስገን ግን ነዊሕ እዩ ዮስያስ 23 ዓመት ከም ዝነገሰ ቃል እግዚአብሔር ይነግረና እዚ ኩሉ ዝነበረ ግዜ ግን ኣብ ዝመንጎ መስርሕ ወይ ካብ ዝመንጎ ኩሉ ግዜታት ዝነበረ ብሓደ ግዜ ይኮነን ነይሩ እቲ ምምላስ ብፍላይ ኣብቶም ካህናት እንዲኦም ነቲ ቃል እግዚአብሔር ዝሕዝዎ ነይሮም ነቲ ህዝቢ ክመልስዎ ይሽገሩ ነይሮም ምክንያቱ ክልተ ይርኢ ነይሮም ማለት እዩ እቲ ዝነበረ ካልቸር እቲ ዝነበረ ባህሊ ንእግዚአብሔር ዘኽብር ባህሊ ኣይነበረን ንእግዚአብሔር ዘኽብር ኣብቲ መቕደስ ስርዓት እውን ኣይነበረን ኤርምያስ ከዓ ንእግዚአብሔር ከምዚ ኢሉ ተዛሪብዎ ማለት እዩ ኣብ ምዕራፍ ኣብ ቁጥሪ 4 ክንከይድ ኢና ከምዚ ዝብል ቃል እግዚአብሔር ድማ ናባይ መጸ ኢሉ ኣምላኽ ዝተመስገነ ይኹን ናይ እግዚአብሔር ቃል ክመጽእ ከሎ ብጣዕሚ ጽቡቕ ነገር እዩ እግዚአብሔር ይመስገን ናይ እግዚአብሔር ቃል ኣብ ዝተገልጸሉ ዘበለ ኩሉ ግዜ ናይ ሰብ ምምላስ ኣሎ እግዚአብሔር ይመስገን እግዚአብሔር ሓንሳብን ክልተ ሰዓት እንታይ ይገብር ይብለና ቃል እግዚአብሔር ይዛረብ ኢሉ እግዚአብሔር ተዛሪቡ ነኒ ዘይገብር እንታይ ኢሉ መን እዩ ዘይፈርህ ብለና ቃል እግዚአብሔር አንበሳ ጓዚሙ መን እዩ ዘይፈርህ እግዚአብሔር ተዛሪቡ መን እዩ ዘይንበ ኢሉ እግዚአብሔር ይመስገን ስለዚህ ቃል እግዚአብሔር ክመጽእ ከሎ አገዳሲ እዩ እግዚአብሔር ይመስገን ሓደ ግዜ ኣብ ዘመን ሳሙኤል ቃል እግዚአብሔር ኣይነበረን ይብለና ራእይ ኣይነበረን ይብለና ብጣዕሚ ዝሕዝን ኩነታት ነይሩ ማለት እዩ መጽሓፍ ቅዱስ ኣይነበረን ኣይኮነን ዝብለና ቃል እግዚአብሔር ዝተገልጸ ቃል ግን ኣይነበረን ሰባት ንቤት ኣምላኽ መጽኦም ከይተተንከፉ እዮም ዝኸዱ ሰባት ንቤት ኣምላኽ መጽኦም ባህሊ ተማሂሮም እዮም ዝወጹ ድሕርዳ ሰባት ጽቡቕ ዝጽልዩ ሪኦምሲ ሰኺርኩም ዲኹም ዝበሃሉሉ ግዜ ነይሮም ማለት እዩ ሰኺርክ ዲኺ ኣቲ ሰበይቲ ስኽራንክ መዓሲ ካብ ገጽ ክተውፅዮ ኢልዋ ብጣዕሚ ዝሕዝን ማለት እዩ መጽሓፍ ሳሙኤል ነዚ ክምዝግቦ ከሎ እንታይ ኢሉ ኣብቲ ግዜት እንታይ ኣይነበረን ዝብለና ቃል እግዚአብሔር ኣይነበረን ኢሉ ዝተገልጸ ናይ እግዚአብሔር ቃል ብጣዕሚ ኣገዳሲ እዩ ቤተ ክርስቲያን በቃል አምላኽ እያ ትመላለስ ቤተ ክርስቲያን ኣብ ዝተገልጸ ቃል እያ ረጊጻ ትኸይድ ቤተ ክርስቲያን ኣብ ዝተገልጸ ቃል እያ ትነብር ማለት እዩ እግዚአብሔር ይመስገን ጎይታ ክዛረብ ከሎ ከምዚ ኢሉ ሰብ ካብ ኣፍ ኣምላኽ ብዝወፅእ ቃል ኢሉ ብመጽሓፍ ቅዱስ ኣይበለን ሰብ ምንታይ ዝነብር ኢሉ ንሳርዴስ ትበሃል ከተማ ናይ እግዚአብሔር መንፈስ ገንሓ ከሎ እንታይ ኢልዎ ህያው ተባሂልካ ትስመለኻ ኢልዎ ግና እንታይ ኢኻ ኢሉ ኩሉ እቲ ቤተ ክርስቲያን ከተማልኦ ዘለዋ ስርዓት ተማልኦ ኢኻ ኢልዎ ወልሓንቲ ግን የብልካን ኢልዎ እግዚአብሔር ዝመዝነሉን ሰባት ዝመዝነሉን መምዘኒ በበይን እዩ ሓንቲ ንእሽተይ ቤተ ክርስቲያን ነይራ ንእሽተይ ሕብረት ፊላደልፊያ ትበሃል ንዖም ግን እንታይ ኢልዎም ንቃለይ ሓሊኸያ ኢልዎ ስለዚ ማንም ሰብ ክዓጽኦ ዘይክእል ክፉት ደገ ይበካ ኣለኹ ይብል እግዚአብሔር ይመስገን ስለዚ ቃል እግዚአብሔር ከምዚ ዝብል ናብ መን መጽኡ ናብ ኤርምያስ መጽኡ ኣምላኽ ዝተመስገነ ይኹን ቃል እግዚአብሔር ናባኻ ክመጽእ ከሎ ብኽብሪ ክትሕዞ ይግባእ እግዚአብሔር ይመስገን ናይ እግዚአብሔር ቃል ከም ዝብለና ትንቢት እንታይ ትግበሩ ኢሉ ኣይትንዓቑ ኢሉ ኖት ነሰሳርሊ ሰብ ተዓሚቱ ክንበልካ መጽሓፍ ቅዱስ እናንበብካ ኣብ ቤት ኣምላኽ ኮፍ ኢልካ እግዚአብሔር ብዙሕ መገዲ ይዛረብ እዩ እግዚአብሔር ይዛረብ እዩ እግዚአብሔር ይመስገን እግዚአብሔር ናይ ሰባት ጽድቂ እውን ኮንሲደር ኣይገብርን እዩ ክዛረብ ከሎ እግዚአብሔር ኩሉ ግዜ እዩ ዝዛረብ ኣምላኽ ዝተመስገነ ይኹን
እግዚአብሔር ተዛሪብኒ እዩ እንታይ ኢሉ ሰብ ምልክት ናይ ጽድቁ ኣይኮነን እግዚአብሔር ንኹሉ ሰብ ይዛረብ ዝሰምዖ ዘስተውዕሎ እዚ ቃል እግዚአብሔር እዩ ዝብል ግን ብፁዕ እዩ ኣምላኽ ዝተመስገነ ይኹን ከምዚ ዝብል ቃል እግዚአብሔር ናባይ መጽ ይብለና ኣብቲ ቁጥሪ 7 እንታይ ኢሉ ሽዑ እግዚአብሔር ግና በለኒ ናብ ዝልእከካ ዘበለ ኩሉ ኺድ ነቲ ዝእዘካ ኩሉ ድማ ተዛረብ እምበር እንታይ ኣይትበል ኢሉ ቆልዓ ኣይትበል ኢልዎ እግዚአብሔር ይመስገን ምእንቲ ከናግፈካ ምሳኻ እሞ ኣይትፍርሃዮም ኣምላኽ ዝተመስገነ ይኹን ስለዚ ቃል እግዚአብሔር እንታይ ዝብል ደሎ ተዛረብ ኢሉ እግዚአብሔር ይመስገን ቃል እግዚአብሔር እንታይ ግበር ኢሉ ተዛረብ ናትካ ኩነታት እግዚአብሔር ኣብ ልዕሊ ኩነታት እዩ ሓቀይዶ ናትካ ኩነታት ጸቢቑ ዝፈልጦ እግዚአብሔር ንቃሉ ግን ተዛረብ እዩ ዝብል ቃል እግዚአብሔር ተኣምራት ክሰርሕ ዝኽእል ቃል እዩ እግዚአብሔር ይመስገን ሙሴ እንታይ ኢልዎ በቃ ኣብ ዝበረኻ እዚ ጸሚኢና ምስ በሎ እንታይ ኢልዎ ነቲ ከውሒ እንታይ ግበሮ ኢልዎ ተዛረቦ ኢልዎ እግዚአብሔር ይመስገን ቃል እግዚአብሔር ዘይሰምዕ ነገር የለን ምዕራፍ 11 ናይ ዕብራውያን ጸሓፍ ከምዚ ኢሉ ኩሉ በቃሉ ከም ዝኾነ ኢሉ ተን ዓለማት ዝበሃላ ወይ ከዓኒ ፍጥረት ዝበሃል ብምሉእ ከማንሲ ብምንታይ በቃል እግዚአብሔር ፍሬምድ ኮይኑ ይብለና ማለት እዩ እግዚአብሔር ይመስገን ከምኡ ምዃኑ ብእምነት ነስተውዕሎ ኢና ኢሉ ቁፅሪ 2 ስለዚ እግዚአብሔር ንኤርምያስ እንታይ ይብለሎ ተዛረብ ኢልዎ ኣይትፍርሃዮም ኢልዎ ዘፍርሃካ ነገር እንታይ ኢልዎ ዘፍርሆ ነገር ብዙሕ ነይሩ ኤርምያስ ንእሽተይ ከም ዝነበረ ኣብዚ ቦታ እዚ ክንርድኦ ንኽእል ኢና ምክንያቱ ካብ ዘመን ዮስያስ ጀሚሩ ክሳብ መጨረሻ 52 ዓመት ክንቆፅር ንኽእል ኢና ምክንያቱ ኣብ መበል 13 ዓመት ግዝኣት ዮስያስ ወዲ ኣሞን ንጉስ ይሁዳ ቃል እግዚአብሔር መጽ ይብለና ማለት ስለዚህ መጀመርታ ግዜ ሽዕ መጽዮ ክሳብ ኢኮንያ እንድሕር ከይኖ እንድሕር ቆፅርና መጽሓፍ ቅዱስ 52 ዓመታት እዩ ስለዚህ ፕሮባብል ብጣዕሚ ንእሽተይ ነይሩ ማለት እዩ ካህናት ካ ይነይሩ ካብ ዓሌት ካህናት እዩ ቃል እግዚአብሔር መጀመርቱ ይኮነን ቃል እግዚአብሔር ይንብብ እዩ ቃል እግዚአብሔር ይሰምዕ እዩ ቃል እግዚአብሔር ኣብቲ ኣገልግሎት ካ ኣሎ እግዚአብሔር ግን ነቲ ካልቸር ነቲ ባህሊ ናይቲ ቤት ኣምላኽ ናይቲ ቤት መቅደስ ስለ ዘይፈትዎ ክዛረብ ስለ ዝደለየ ንኤርምያስ እንታይ ግበር ኢልዎ ኣይትፍርሃዮም እቲ ቁኑዕ እቲ ቃል ኣምላኽ እንታይ ግበሮ ኢልዎ ተዛረብ ኢልዎ ኣብ ህይወትካ ተዛረቦ እግዚአብሔር ይመስገን ኣብቲ ቤት መቅደስ ተዛረብ ኢልዎ ስጋ ኣይትበል ኢሉ ጎይታ ክዛረብ ከሎ ከምዚ ኢሉ ኣብ ቅድሚ ሰባት ዝእመነኒ ኢሉ ምእማን ብጣዕሚ እግዚአብሔር ዝደሊ ርኢኹም ናይ ዕብራውያን ጸሓፍ ከምዚ ኢሉ ሎ ምዕራፍ 3 ኣቱም ካብቲ ሰማያዊ ጽዋዕ ግደ ዘለኩም ቅዱሳን ኣሕዋተይ ከምቲ ሙሴ ኣብ ኩላ ቤቱ እሙን ዝነበረ ንስኻትኩም ድማ ናይቲ ዝሸሞን ነቲ ንዑ እሙን ዝገበሮን ናይ ምእማንና ሊቀ ካህናት ሃዋርያን እንታይ ግበሩ ኢሉ ኣቕልቡ ኢሉ ናይ ምእማንና ኢሉ ናይ ምእማንና ይኮነን ኢሉ ናይ ኮንፈስ እንገብሮ ናይቲ ቃል እግዚአብሔር ከምዚ እንብሎ ናይቲ እንእመኖ ናይቲ እንዛረቦ ንዑ ዘጽንዕ ሊቀ ካህን ኢሉ እግዚአብሔር ይመስገን ምእማን እግዚአብሔር ብጣዕሚ ይዝደሊ ምላኽ ዝተመስገነ ይኹን ስለዚ ንኤርምያስ እንታይ ኢልዎ ተዛረብ ኢልዎ ቃል እግዚአብሔር እንታይ ግበሮ ተዛረቦ ኣብ ኩነታት ቃል እግዚአብሔር ተዛረቦ ካብ ቃል ኣምላኽ ወጻኢ ዝኸውን ደሎ ቃል እግዚአብሔር ተዛረቦ ቃል እግዚአብሔር ንእዝንኻ እዩ ቃል እግዚአብሔር ንኣፍካ እዩ ቃል እግዚአብሔር ንኹነታትካ እዩ እግዚአብሔር ዝተመስገነ ይኹን ቃል እግዚአብሔር ንምንታይ ቀዳማይ ንእዝንኻ እዩ ነቲ ኣብኡ ተጻሓፈ ተጠንቂቕካ ምእንታን ክትገብሮስ ለይትን መዓልቲ እንታይ ግበሮ ኢልዎ ኣስተንትኖ ስምዓዮ ምስትንታን ማለት ድምፂ ምሃብ ማለት እዩ ምምላስ ማለት እዩ መጉስዕ ምምላስ ማለት እዩ እግዚአብሔር ይመስገን እግዚአብሔር ሓንሳእ ተዛረበ ኢሉ ኣነ ከዓ ክልተ ግዜ እንታይ ገይሩ እግዚአብሔር ይመስገን ኤርምያስ ግን እንታይ ዝቐርብ ዘሎ ኣነ ቆልዐ ኣብቲ ግዜቲ ንእሽተይ ነይሩ ዕድሜ ንእሽተይ ነይሩ I don't know ክንደይ ከም ዝነበረ ክንግምቶ እንተኾይና 17 ነይሩ 18 ነይሩ ምክንያቱ ካብ 20 ዓመት ንላዕሊ ካህናት የገልግሉ ስለ ዝነበሩ ኣይኣኸለን ነይሩ ማለት እዩ እግዚአብሔር ግን እንታይ ግበር ኢልዎ ቆልዐ ኣይትበል ዘፍርሃካ ዘበሎ ኩሉ እንታይ ምክንያት ኣይትሃቦ ኢሉ ዝኾነ ምክንያት ቃል እግዚአብሔር ኣብ ህይወትካ ከይትዛረቦ ሰባት ድዮም ደሕፍሩኻ ሰባት ድዮም ካብ ቃል ኣምላኽ ወጻኢ ይብሉኻ ሰባት ድዮም ኣብቲ ህይወቱ ዘይነብሮሲ ይዛረቦ ዝብሉኻ ቃል እግዚአብሔር ክትነብሮ ቅድም ትዛረቦ ቅድም ትሰምዖ ድሓር ከዓ ትዛረቦ እግዚአብሔር ይመስገን ንሙሴ ኸም ኢልዎ ነዚ ከውሒ እንታይ ግበሮ ኢልዎ ተዛረቦ ሕዝቅኤል 37 ከም ዝብለና ኣምላኽ ይመስገን እግዚአብሔር እንታይ ኢልዎ ንሕዝቅኤል ዓጻጽምቲ ኣርእይዎ ምክንያቱ ሰባት እንታይ ገይሮም ምስል ኣውፅኦም እንታይ ኢሎም ምስል ኣውፅኦም 11:37 ድሕሪ ኢናዮ ዓጻጽምትና ንቐፀ ተስፋና ከዓ እንታይ ገበረ ተቐብፀ ኢሎም ምስል ኣብ ዓለም ኣውፅኦም ካብቲ ኩነታቶም ሲ ቃል ኣምላኽ ከም ዝብለና ብመዝሙርን ውዳሴን ኢሉ እንታይ ግበሩ ኢሉ
نعملخ زيما نعملخ مزمور እናተቀነኹምሉ ቃል ክርስቶስ ብኩሉ ጥበብ መልኡ ይሕደርኩም ይንበሪሉ ካብቲ ኹነታት ስምስላ መስሉ ይበለን ካብቲ ኹነታት ግን እንታይ አውጽያምሶም እግዚአብሔር ከናግፈኩም ይልናስ ኣብ ዝበረኻ ደርቢናስ ተስፋናት ቀጽ ዓጻጽምትና ንቀጽ ኢሎም ምስላ አውጽያም ከምዮም ዝብሉ ዘሎ ኢሎም ስምዓዮም ድሕሪኡ ራእይ ርእይዎ ማለት እዩ ዓጻጽምቲ ርእይዎ እግዚአብሔር إذا عطاصمت زي انتاي كون يلو هياو كون ديلو حديدو إذا عطاصمت بعلم يمامصيمو تسفوم زي كون مسرايو بعلم مسلاو صيام فريو تقص زو مصسبالو قال እግዚአብሔር ግን አንታይሉ አሜን ከ ያخطقስ ደምጽ አሚኖ ሞቱ ኢሉና ዕብራውያን ጻሐፊ ሞት ጻድቅ አብ ቅድም እግዚአብሔር እንታዩ ክቡር እዩ ከሐደሞ ሞት ይላቶ فريو تقص زمص سبالو ተጠንጭቅና ካብ ዝኽነምጻልና ዝኻኩ ከምዚ ዝብል ንኹሉ ከምዚ ኣሎ ንኹሉ ገግዙ ይሎ ኖ እግዚአብሔር ልዕል ግዜ እዩ እግዚአብሔር ልዕል ኹነታት እዩ እግዚአብሔር ይመስገን እታ ኣብ ጸልማት ብርሃን ይብራህ ዝበለ አምላኽ እግዚአብሔር ይመስገን እግዚአብሔር ኣብ ጸልማት ይብርሃን ኣብ ብርሃን ዳሞ እንታይ ኾን እግዚአብሔር ዝተመስገነ ይኹን ስለዚ ካብዚ ምስላ እንታይ ኢልዎ ዓጻጽምቲ ረእዮ ኢልዎ እግዚአብሔር እዛ ዓጻጽምቲ ትርእዮ ኣለኻ تنبب ليلو تزارب هي وكون يبليلو كم قال እግዚአብሔር تزارب يلو እግዚአብሔር ይመስገን كم قال እግዚአብሔር تزارب يلو እግዚአብሔር استመስገን ይሁን ስለዚህ ኤርሚያስ እንታይ ብለሎ አይትፍራ ቆልዓይ ትበሊሉ ክንደ ሻዕ ምስከም ኩነታት ተማሳሲል ጋር ትከዲኻ ክንደ ሻዕ ትሕት ኩነታት ተጽቂጥ ጋር ትከዲኻ ሕጂ ግን ኣብ ትልዕል ኩነታት ቃል እግዚአብሔር تزارب أوصي قال እግዚአብሔር እንታይ ግበር ተዛረብ እግዚአብሔር ይመስገን ካብ ከርስ ዲኻ እድፈልጠካ ኢልዎ ነዚ ኹነታት ካ ደይፈልጦ መስለካ ኪኑ ሓሊፍ ኣነ ገና ከይተወለድካ ይዝፈልጥ ኢልዎ ጸገም ከም ዘሎ ፈልጥ ነቲ ጸገም ይፈልጦ ከም ዝመጽእ ሳማ ማህፀና ዲኻ ኣብ ከርስ ዲኻ ከይተሃነጽካ ከይተደኮንኮ ከለኻ ሽዑ ዝፈልጠካ ኣነ ኢልዎ እግዚአብሔር ንኹነታት ካ ጽቡቕ ገይሩ ይዝፈልጦ ኣብ ቅድሚ ኣምላኽ ክውል ነገር የለን ኣብ ቅድሚ እግዚአብሔር ክውል ነገር የለን እግዚአብሔር ንኹሉ ይዝፈልጥ እግዚአብሔር ከተፈልጦ ዘለካ ነገር ኣነሞን ኢሽቴንዴ ዕድመ ደንበር ትፈልጦ ይኻይልዎ ኣነ ቆልዓይ ኩሎም ናይ ኣምላኽ ሰባት ንምንታይ እዮም ምኽንያት ዝህቡ መስለኩም እግዚአብሔር ዝነገረካ ቃል ንልዕል ምርዳእካ ይኹል ግዜ ሙሴ ኣነ እንታይ ኢሉ ኣነ ወተአ ኢልዎ ጊድዮን ኣነ እንታይ ኢሉ ኣነ ፈራሄ ኢሉ ከመይ ጌራ ኣብ ቅድሚ ሚድያውያን ክቆም ኢልዎ እግዚአብሔር ዝዛረቦ ቃል እንድሕር ደኣ ምስቲ ኹነታት ካን ምስናበርኻን ሰማዕ ኮይኑ ካልኣይ ግዜ ይሕሰበሉ እግዚአብሔር ልዕል ኹነታት ይዛረብ እግዚአብሔር ልዕል እንታይ ይዛረብ ልዕል ኹነታት ይዛረብ እግዚአብሔር ኣብ ህይወት ሰባት ክርድኦ ዘይክእሉ ነገር እዩ ዝዛረብ ኩሉ ግዜ ቃል እግዚአብሔር ተጠንቅቕካ ስማዕ ኢሉ እግዚአብሔር ዝተመስገነ ይኹን ቃል እግዚአብሔር እንድሕር ደኣ ሰምዑ ኣለኻ ልዕል ኹነታት እግዚአብሔር ይዛረብ ላኽ ዝተመስገነ ይኹን ስለዚ እንታይ ኢልዎ ተዛረብ ኢሉ ቆልዓይ ኣይትበል እቲ ተምጾ ዘለኻ ምኽንያት ኣጸቢቐ ዝፈልጦ ኪኑ ሓሊፈ ኣለኹ ኣነ ኢሉ ሰባት ቃል እግዚአብሔር ከይዛረቡ ሕፍረት እዩ ዝሕዞም ፍርሓት እዩ ዝሕዞም ኩሉ ሓደ እዩ መለሳ ይብሉን ሰብ እንታይ ከይብለኒ እዩ ዝብል ከምዚ ዶ ይጋጥመኒ ንጢሞቴዎስ ከምኡ ኢልዎ ጳውሎስ ብምንባር ኢድ ሽማግለታት ኣባኻ እንታይ ፈሲሱ ኢልዎ ጸጋ ፈሲሱ ኢልዎ እዚኦም ሽማግለታት እዚኦም ሐዋርያት እዮም ኣብ ርእሲኡ ተነቢዮሙሉ እዮም ንሱ ግን እንታይ ኮይኑ ፈሪሑ ምክንያቱም ሰባት ኣብቲ ከባቢ ዝረአዮም ተሎ ብእምሮ ዓበይቲ ብስጋ ዓበይቲ ብኩሉ ዓበይቲ ስለዚ ነታ ንእስነት ከሓደ እኳ እንታይ ይግበራ ኢልዎ ኖት ነሰሳሪ ብዕድሚኡ ጥራይ ንእሽተይ ብኩሉ ዝበልፅዎ ክኾኑ ይኽእሉ እዮም ማለት እዩ ቃል እግዚአብሔር ዲኻ ትዛረብ ኢልዎ ኣምላኽሲ መንፈስ እንታይ ይሃበካን መንፈስ ፍርሓት ይሃበካን ጸላኢ ብፍርሃት ገይሩ ይጨቢጥ ዝሕዛካ ቃል እግዚአብሔር ከይትዛረብ እግዚአብሔር ግን እንታይ ይብካ ኢልዎ መንፈስ ሓይሊ መንፈስ ፍቕሪ መንፈስ ቅጽዓት ይሂብና እምበር ኢሉ እግዚአብሔር መንፈስ ፍርሃት ኣይሃበናን ኢሉ ምላኽ ይመስገን ስለዚ ኣነ ድማ ያታ እግዚአብሔር ኣምላኺ ኣነ ገና ቆልዓይ እሞ ክዛረብ ኣይክእልኒ ቃላት ኣይኮነ ዝዛረብ ድብሉ ከመይ ገይረ ክዛረቦም እየ ነዚኦም ኢልዎም ከመይ ገይረ ቃል እግዚአብሔር ክዛረብ
قال እግዚአብሔር ሰባት بخونتاتن ኣብ ትሕቲ خونتاتن ተጽቂጦም ቃል እግዚአብሔር ከይተዛረቡ እንድሕር ዳ ነቢሮም ምስ خونታት ዘሰማምዑም ጥቅሲኦም ዝደልዩ ምስኡ ኻኒ ተሰማሚዖም ይነብሩ እግዚአብሔር ግን እንታይ ይብላሎ ቃል እግዚአብሔር ተዛረብ ምክንያቱ خونታት ከኣነ ኣቀዲሜ ዝፈልጦ ኣብ ከርስ ዲኻ ከይተሃነጽካ ዝፈልጠካ ኢሉ ኤርምያስ 15 እንድሕር ዳ ከፊት ካለይ ናይ ኤርምያስ خونታት ከነንቦ ንኽእል ኢና መቸም እግዚአብሔር ክዛረብ ከሎ ሰባት መብዛሕትኡ ግዜ ዶንጎም እዮም ዘስተውዕልዎ እግዚአብሔር ተዛሪቡ ከም ዝነበረ 15 ቁጥሪ 16 እንድሕር ዳ ከፊትናዮ ከም ዝብለና دوتين اوكي وእግዚአብሔር አምላኸይ وእግዚአብሔር አምላኽ ሰራዊት ቃላትካ ምስ ረኸብክዎ በላዕክዎ ኢሉ ብስምካ ተሰሚዐ እሞ ቃላትካ ሓጎሰይን ፍስሃ ልበይን ኮነኒ ኢሉ ሕጂ ኤርምያስ ይዓቢ ዘሎ ይኹም ኣብዚ መጽሓፍ ቅዱስ 25 ገጻት ዝኾና ወይ 50 ምዕራፍ ዝኾኑ ናይ ኤርምያስ 52 ዓመት ህይወት ክጥቕለል ኣይክእልኒ ኤርምያስ ግን ኣብቲ ዝዓብየሉ እዋን ቃል እግዚአብሔር ናብ ህይወቱ ይመጽሞ ተሓጉሱ ይቅበሎ ዘን አባይቶ መላገጽቲ ኣይተቀመጥኩን ባሁን አይበለንን بكل مليك بخورا مليك كان يخامو بمخنيات إيدكا بينك بدتني إلو سلامنتاي كي قرصكو انزو سلامنتاي كقصلي زي حاوي كوينو لجما زي حاو كوينو لجما كم تقبر عين ماي كم تما نصاف ماي دوخت كونني إخا إلو እግዚአብሔር ይመስገን ስለዚህ አብቀን እግዚአብሔር ኮምፕሌን ይገብራሉ ይሁን ቃል ካረኺቤስ በሊዕየ ኢሉ ቃል እግዚአብሔር መጽንስ ኣብ ህይወቴ ከማን ሓጎስ አምጽለ ኢሉ ኪኖ ግን ክስጉም አይካለን ቃል እግዚአብሔር ግን ክዛረብ ግን ትብዓት ይብሉን እግዚአብሔር ከምዚ ኢልዎ ስለዚህ እግዚአብሔር ከምዚ ይብላሉ ቁጥር 15 ልዕልና እንድሕሪናዮ ኤርምያስ አዝዩ ዝተለወጠ ሰብ ከምዚ ነበረ በምንታይ ይትፈልጥ ኣብዚ ቦታ እዚ ንስኻ ትፈልጥ ዘክረን ብጽሓንኻ ንሰጎግተይ ድማ ሕነ እንታይ ግበረለይ ፍደየለይ ኢሉ ገና ብዛዕባ ሰባት ሕነ ምፍዳይ ይሓስባሎ ማለት እዩ አጸቢቁ ዝተለወጠ ህይወት አይነበሮን ኢለ ይሓስብ ኣብዚ ቦታ እዚ እግዚአብሔር ስለዚ ከምዚ ኢሉ ወቅት 19 እንድሕር ትሕት ኢልኩም ሪኢኹሞ ስለዚ እግዚአብሔር ከምዚ በሎ እንተ ተመለስካስ ክመልሰካ ኢልዎ ኣብ ቅድመይ ከኣደው ክትብል ኢኻ ነቲ ክቡር ካብቲ ሕሱር እንተፈለኸዮ ኢልዎ ነቲ ክቡር ካብቲ ሕሱር እንተፈለኸዮ እንታይ ክትከውን ኢኻ ከም ኣፈይ ክትከውን ኢኻ ኢልዎ ስለዚ ኤርምያስ ገና እዚ ቃል እዚ ይመጾ ይጠፍኦ ይዛረቦ ጽቡቕ ኸይድ ቅንሰንበት መጽዩ ንሶንያ ይምለሳብታ ዝነበራ ግምጥልጥል ዝበለ ህይወት ይነርዎ ማለት እዩ እግዚአብሔር እንታይ ኢልዎ ተተመለስካ ናባይ ተመለስ ነቲ ሕሱር ካብቲ ክቡር እንታይ ግበሮ ኢልዎ ፍለዮ ነቲ ሕሱር ካብቲ ክቡር እንተፈለኸ ኢኻ ከም ኣፈይ ትኸውን ኢልዎ እታ ናይ ኣምላኽ ሰብ ንኤልያስ እንታይ ኢላቶ ስኻ ብሓቂ እንታይ ምዃንካ ኢላቶ ኣብ ኣፍካን ኣብ ህይወትካን ቃል እግዚአብሔር ሓደ ምዃኑ ሎሚ ፈሊጠ ኢላቶ እግዚአብሔር ይመስገን ንምንታይ እንድሕሪልና ኦኬ ሰብ ቃል ኣምላኽ ይመጾ እዩ ማለኹም ሰባት ቃል እግዚአብሔር ይመላለሶም እዩ ቃል እግዚአብሔር ይመጾም እዩ ንኹላትና ቃል እግዚአብሔር እንታይ ገብረናይ ይምዕደና እግዚአብሔር ይመስገን ነቲ ዝምዕደኒ ኣምላኽ እንታይ ገብሮ ኢሉ እባርኾ ኣለኹ ኢሉ እግዚአብሔር ይመስገን እግዚአብሔር ንሰባት ብሕሹኽታ ይዛረብ እዩ እግዚአብሔር ንልብሰብ በቲ ዝርድኦም ገይሩ ይዛረቦም እዩ ቃል እግዚአብሔር ግና ከምዚ ኢሉ ቃል እግዚአብሔር ምስ ረኸብክዎ ኢሉ ኤርምያስ እንታይ ግበርክዎ ኢሉ በላዕክዎ ኢሉ ኣንቢበ ይኮነን ዝብል ደሎ ነቲ ቃል እግዚአብሔር ትክክለኛ ገይሩ ሒዝዎ ሆልድ ገይርዎ እግዚአብሔር ይመስገን ቃል እግዚአብሔር ከምዚ ኢሉ ትንቢት እንታይ ትግበሩ ኢሉ ኣይትንዓቑ ኢሉ እግዚአብሔር ዝተዛረቦ ቃልሲ ኣኽቢርኩም ሓዝዎ ማለት እዩ እግዚአብሔር ዝተዛረቦ ቃልሲ ጽቡቕ ገይርኩም ደጋግሞ ጽቡቕ ገይርኩም ስምዑ ኣስተንትንዎ እግዚአብሔር ይመስገን ነቲ ቃል ምስ ረኸብክዎ እንታይ ገይሮ ሒዘ እዩ ዝብል ደሎ ንዓኻም እንታን ከይብድል ኢሉ ዳዊት ንቃልካ እንታይ ገይረዎ ኢሉ ኣብ ልበይ ዓቂረዮ ኢሉ ኦኬ ዝተገልጸ ናይ እግዚአብሔር ቃል ኣብ ህይወትካ ምስ ዝመጽእ እግዚአብሔር እዚ ዝተዛረበና ቃል ኢልካ ደጋጊምካ ክትሕዞ እዩ ዝደለይካ ሪኢኹም ጎይታ ክምስል ከሎ ከምዚ ኢሉ ዘራእዝ ክዘርእ ወፊሩ ኢሉ ሓደ ካብቲ ሽግር እንታይ ኢሉ መበል ራብዓይ ክዘረብ ከሎ ኣዕዋፍ መጽአኒ ኢሉ ነቲ ዝተዘርአ ጽቡቕ ቃል እንታይ ገይረኖ ኢሉ ወሲደኖ ኢሉ ጸላኢ መጽዩ ካብ ልብኻ ይወስድ ማለት ኣይኮነን ንይሁዳ ኣስቆሮታው እንታይ ገይርዎ ሓሳብ ድማ እንታይ ገይርዎ ሂብዎ
ዳይሉት ገይሩሉ አቃጢኑሉ አውጽዎ ቃል እግዚአብሔር ፎጋ ወጽዩ ቃል እግዚአብሔር ኩል ጊዜ አቡ ቢቦትካ ቦታ ክረክብ فقد እግዚአብሔር አምላኽ ይመስገን ጳውሎስ ንሰብ ኤፌሶን ከም ዚሉ ጸሊሎም አለ ምዕራፍ 3 ካብ ቁጥር 16 ድሕር ዳሪና ቃል ክርስቶስ ወይ ከዓኒ ናብቲ ብብርከይ ምብርከ ካለኹ ናብቲ ኩሉ ወለዶታት ካኡ ስም ዘበለ አቦ ብብርከይ ምብርከ ካለኹ ምስ በለ ክርስቶስ ብእምነት ኣብ ልብኹም ተኸገብር ኢሉ ማሕደር ክረክብ ኢሉ ሳንክቹዋሪ ክረክብ ቦታ ክረክብ ክርስቶስ ኣብ ልብ ሰባት ይመጽ እዩ ንስኻትኩም ናይ ምድሓንኩም ቃል ወንጌል ምስ ሰማዕኩም ብናይ ተስፋ መንፈስ ቅዱስ እንታይ ገይርኩም ኢሎም 1:13 ኤፌሶን ተሓቲምኩም ኢኹም ኢልዎም ነጊርዎም እዩ ግን ክርስቶስ ብእምነት ኣብ ልብኹም ክሓድር ደልየ ኣለኹ ኢልዎም ቦታ ክረክብ ደልየ ኣለኹ ኢልዎም ኣሳፊሑ ቅመጥ ደልየ ኣለኹ ኢሉ እግዚአብሔር ይመስገን ክርስቶስ ቃል እዩ ሓቂ ዶ ዮሐንስ ምዕራፍ 1 እንታይ ኢሉ ተቃል ድማ እንታይ ነበረ ኢሉ ኣምላኽ ነበረ ኢሉ እግዚአብሔር ይመስገን ኢየሱስ ክርስቶስ ብምንታይ ዘሎ በቃል እዩ ዝግለጽ ፊልጶስ ንፍዓታት ተባሂሉ እንታይ ኢልዎ ንሕና ኣቦርኤና እምበር በቃ ሕጂ ኣኽለና ኢልዎ ክሳብ ዝኹሉ ዓመት ግዜታት ምሳኹም ነይረ ኢሉ ዝተገልጸ ናይ እግዚአብሔር ቃል ንክርስቶስ መንነት ዝገልጽ ቃል እዩ ኣምላኽነት ዝገልጽ ቃል እዩ ነቶም ቃል ዝመጸሎም ከማን ኣማልኽቲ ኢኹም ካብ ዝብሎ ጽሑፍ እንታይ ክገብር ኣይክእልን ኢሉ ቃል እግዚአብሔር ክፈርስ ኣይክእልን ኢሉ እንታይ ማለት እዩ ናይ እግዚአብሔር ቃል ናይ እግዚአብሔር መንነት እዩ እዚ መንነት እዚ ብሙሉእ ኣብ ልብኻ ክሓድር ክኽእል ከሎ ቃል እግዚአብሔር ኣኽቢር ከሒዝካ ኣለኻ ማለት እዩ ቦታ ረኺቡሎ ማለት ሳንክቹዋሪ ረኺቡሎ ስለዚ ዳዊት ነዚ ክዛረብ ከሎ እንታይ ኢሉ ንዓኻ ምንታን ከይብድል ንቃል ካብ ልበይ እንታይ ገይረ ኢሉ ዓቂረ ኢሉ ቀዳማይ ቦታ ሂብዎ ማለት እዩ እግዚአብሔር ይመስገን ኤርምያስ ከዓ ንኸም እዩ ዝብሎ ኣነ ቀዳማይ ቦታ ሂብየ ኢልዎ ግን ሕነ እንዶ ግዳፍ ደየለይ ከምዚ እንዶ ግበረለይ ብሰንክኻ ይቁንዞ ኣለኹ ጠቢርካኒ ኢኻ ኢልዎ ኣይበሰልካን ኢልዎ እግዚአብሔር ኣይበሰልካን ነቲ ሕሱር ካብቲ ክቡር እንታይ ግበሮ ኢልዎ ፍለዮ ኢልዎ ሽዑ ከም እንታይ ክትከውን ኢኻ ከም ኣፈይ ክትከውን ኢኻ እግዚአብሔር ይመስገን ስለዚ ናይ ኤርምያስ ኩነታት ከም ስለዚ ነበረ ኣብ ዝተፈላለየ እዋን እግዚአብሔር እንታይ ኢልዎ ቆልዓይ ኣይትበል ኢልዎ ተዛረብ ኢልዎ ተዛረብ ቃል እግዚአብሔር ኣብ ህይወትካ ተዛረቦ ነገራት ኩሉ ከም ቃል ኣምላኽ ክኸይድ ኣለዎ ኢልዎ ነዚ ክገብር ከዓኒ ቃል እግዚአብሔር ደጋጊምካ ክትዛረብ ኣለካ ኢልዎ ሰብ ኣብዘ ዘመኑ ነናቱ ዝኾነ ብድሆታት ኣለዎ ኣብ ኩሉ ዘመን ፀገማት ኣብ ዓለም ነይሮምን ኣለውን ሓቂ ዶ ኦኬ ኣብ ዘመን ፈርዖን እግዚአብሔር ኮሮና ቫይረስ ሰዲዱ ነይሩ ኮሮና ቫይረስ ዝመስል ሰዲዱ ነይሩ እግዚአብሔር ሓቂ ዶ ብሓደ ፅንፅያ ገይሩሲ ፈርዖን ማለት ኣብ ዓለም ዝሓየለ መንግስቲ በቲ ግዝኡ ማለት እዩ ኩሎም ዝጠመዩ ኣሕዛብ ካብ ሙሉእ ዓለም ዝመጽኦ ዝነበሩ ዝሓየለ መንግስቲ ነይሩ እዚ መንግስቲ ግና ተንቀጥቂጡ ምክንያቱ እንታይ ሰዲድሉ እግዚአብሔር ፅንፅያ ሰዲድሉ እንታይ ይኽብል ደሊ ኣበብኑ ኣብ ግዝኡ ኣበብ እዋኑ ናይ ሰባት ብድሆ ኣሎ ናይ መንግስታትን ናይ ነገስታትን ብድሆታት ኣለዎም ሰባት ነናቶም ፐርሰናል ዝኾነ ኣብ ህይወቶም ዘጋጥሞም ነገር ኣሎ ኣብዚ ኩሉ ግና እግዚአብሔር እንታይ ይገብር እዩ ፈልጥ እዩ ኣጸቢቑ ዝፈልጥ ኣብዚ ውሽጢ ኩሉ ኩነታት ግን እግዚአብሔር ቃሉ ልዕሊ ኩሉ ስለ ዝኾነ እንታይ ግበር ይብለካ ንቃሉ ክትነብር እዩ ዝነግረካ ማለት እግዚአብሔር ይመስገን ስለዚ ቃል እግዚአብሔር ንምንታይ እዩ ንእዝንኻ እዩ ቃል እግዚአብሔር ንኣፍካ እዩ ቃል እግዚአብሔር ንኹነታት እዩ እግዚአብሔር ይመስገን ቃል እግዚአብሔር ንእዝንኻ ሓደ ግዜ ውግእ ኣብ መንጎ ፍልስጤምን እስራኤልን ምስ ኮነ ጎልያድ ንእስራኤላውያን ኣብ እዝኖም እንታይ ከስምዖም ጀሚሩ ቃል ናይ ሲኦል ከስምዖም ጀሚሩ ምክንያቱ ቀሊል እዩ ንሰብ ብምንታይ ኢኻ ትሕዞዮ ብፍርሒ ኢኻ ትሕዞ ፀላእ ፅቡቅ ገይሩ ካብ ቀደም ክሳብ መወዳእታ ዝጥቀመሉ እንታይ ፍርሒ እዩ ፅባሕ ንጎ እንታይ ንኸውን ፅባሕ ከመይ ንኸውን እዚ ከም ዝተኾነኸ ኢሉ ሰብ እንታይ ይገብር ንኽፈርሕ ድምፂ ዘስምዖ መን እዩ 40 መዓልቲ እንታይ ኢልዎም ኣነ ንስኻትኩም ሓደ ሰብ ብመሰረቱ ኣብ ውግእ ከስምማዕ ኣሎ ድዩ ኣነ እዚ ከይጥቀም እዚ ከይጥቀም እዚያን ተጠቂምና ጥራይና ንበኣስ ዝበሃል ከሎ ድዩ ኣብ ውግእ ኩሉ ሰብ ነንሂወቱ እዩ ዝዋጋእ ሓቂ ዶ ስምምዕ ዝበሃል እውን የለን እንታይ ገበሩ እዮም ኣብ ስምምዕ ዝኣትዮም ገርሙ እዮም
ግን ጎራሒ ንሱ እንታይ ገይርዎም ንግሆ ምሸትን ንመዓልቲ ክልተ ግዜ ክራሽ ኮርስ ገይሮ 4 መዓልቲ ሂብዎም ብፍርህ እንታይ ገይሮም አንበድቢዶም ንግሆ ክዛረብ ከሎ ፈሪሆም ይውዕሉ ምሸት ዝሕልል ምስ በሎም ኩሉ ኩነታት ከ እንደገና محدريتهم كأني يهبون مالتي قال أملاك كم زيلو تسعان كلتان مزمور داويت التلعل إلو نجهو سهل خايلو مشيت كأنتاي موراي امنتك بعسرت أوتار زلو بجنا نجزيابير مزمارسي تعميو إلو نجزيابير نجهو انتايلو داويت كل جزي أبي وتو أو وجي يزنبر أو كينات يزنبر حدا قام مجد له كل جزي سلازم انتاي قبر نقوه تسي انتاي قبر سهلخا እግዚአብሔር ምሕረትካ ይብል እግዚአብሔር በምሕረትካ አው ዕለን ይሉ አቅን እግዚአብሔር ተማዕቀብ ይኸይድ ሙሉ መዓልቱ ውዒሉ ኻኒ ጽቡቕ ውዒሉ እግዚአብሔር ንህይወቱ ባልህዋ በዝኻብ ሲኦል በዝኻብ አንበሳ በዝኻብ ድቢ አምሊጡ ምስ ወዓለ ምሸትካ እንታይ ኢሉ ሽዑ ዝምር እሙንነትካ አታልዑል ንጎስ ሃልኻ ምሸትካ እንታይ ምውራይ እምነትካ ኢሉ እግዚአብሔር እሙን ይሉ ሽዑ ውዕል በቃ እግዚአብሔር ከምዝ ገይሩ ዓቂብን እግዚአብሔር ከምዝ ገይሩን ይሉ ምሸትካ እንታይ ይገብር እግዚአብሔር ንግሆን ምሸትን ክትብሎ ዝግባእካ ነገር ነጊርካ ኣሎ ንግሆን እንታይ ኢሉ ሰሃልኻ ምሸትካ እምነትካ ክትወጽእ ከለኻ ሰሃልኻ ኢሉ ገዛኻ ምስ ተመለስካ እምነትካ እምበር ናይ ሰኦል ዘረባ ንግሆን ምሸትን እንድሕር ዳኣ ሰሚዕካ ጻድቕ ከም ስደን አንበሳ ይተብዕ ዝብል ቃል ካባኻ ርሑቕ እዩ እንታይ ኢኻ ትሰምዕ ዜና ከፊትካ ምስማዕ እኮ የድለይካን እዩ ሎም እኮ ዜና ዝቐብል ኣብ ስራሕ ኣሎ ኣብ መገዲ ኣሎ ክትትሪኦውን ኣሎ ኩሉ ኩነታት እዩ ዝዛረብ ባዕሉ እዚ ግን ናይ እግዚአብሔር ዜና እየ ዝብል ዘለኹ ኣታልዑል ንጎሳ ኣለኻ ምሸትካ ምውራይ እምነትካ ጥዑም እዩ ይብለና ቃል እግዚአብሔር ይመስገን ጸላእ ጽቡቕ ገይሩ ስለ ዝፈልጥ ናይ 6,000 ዓመት ተመክሮ ኣለዎ ብተመክሮ ክትስዕሮ ኢልካ ይትሕሰብ نسب انتايو ناب تراب زوتو صبوق يرسل زفلط نغهو يزاربهم مشيت يزاربهم انتاي كتسمعتو علب طعمه اقداسي سب قال املاح كنبر قال املاح دغاغي مخسمع الله قال እግዚአብሔር ደጋጊ መخስተንትን الله ካብቲ ኣብ ዓለም ዝረኽቦ ኢንፎርሜሽን ሓሳባት ኩሉ ትዝበዝሐ ቃል አምላክ ክኾን الله እግዚአብሔር ይመስገን ሓደ ግዜ نماريام كوميلوا ماريام من مارتان كلتين متين يسوع زأكل متيسي كنستناقدو إلى حسيبا مالتي كل لا يتبليلوا لعلن تحرن تسعر الله يلوا فريو غانتايو كومبلين معزمزام قال እግዚአብሔር ከም ዝብለና ካብቲ ዝግባአና عزيزنا ኸይንሐስብ ኢሉ ካብቲ ዓቕሚ መንፈሳዊ ዓቕምኻ ወፃእ ነገር ከማን ኣይግልገልኒ ወላ ቤተ ክርስቲያን እንድሕር ዳ ኮምፕሌን ክትገብር ጀሚርካ ኣባያት ዓቕምኻ ጠጠዋብል ተመለስ ከባ ተሓጒስካ ትገብሮ ነገር ጥራይ ነው ኣምላኽ ቅቡል እግዚአብሔር እንታይ ተፈቱ ኢሉ ሕጉስ ወሃቢ ወላ ክትብ ኮለኻ እንታይ ግበር ኢሉ ተሓጒስካ ሃብ ካብታ ዘይተሓጎስካ ኣላ ግና ደዋብላ ኢሉ In fact, تحقيسك عند هابك كمان ما بقى استخان حرد الله دو بليلو يسوع دم بتعباي معلتي نفس وقف سبك كله دو يلو رأيه يبلنا نفس وقف تجبر نجار يسوع دو يلي يزري نفس وقف تجبر نجار يسوع دو يلي يري تحقيسه دي سبز الله تناش أني شو دي ماتي أنت جيري ماتي لوي مخنياتو أبكن بجزء أبهر كم زي لوام الله سنسب فيليبي تعم شتاي لوام سمر نعمل أنت يزجبر بازبل يتناتكم مسواتي لهم سلاز كلني تقبليه له خيلهم مخنياتو نعاكم انت جبز حالكم انت كبز حالكم يلو ابقن እግዚአብሔር ዝቀርብ መስዋዕቲ ጥዑም ሽታ ሆነ الله ጽቡቕ መስዋዕት ሆነ الله ስሙር ንአምላኽ ባዘብል ይዝኸውን ማለት እዩ ኮምፕሌን ዳገበርካት ገብሮ ነገር ጌጋዩ ነቶም ምዕዘምዘምቲ እሞ ዘዕዘምዘሙ ይሉ إسران سلستان شح سبات እግዚአብሔር እንታይ ገይርዎ ሚሉ ቀዚፎም ሚሉ 10 ቀዳማይ ቆሮንቶስ ምዕራፍ 10 ነቶም ዘዕዞም ዞም ሚሉ ስለዚህ ከም ኣቶም እንታይ ንኹን ኢሉ
ኣይነዝዕም ዘምዘም ኢሉ እግዚአብሔር ይመስገን ሰብ ነሰምዖ ንዑዩ ዝገብር ንዑዩ ዝነብር ካብ ወፃእ ግና ክሰምዕ እዩ ዘለዎ እቲ ዝዓበየ መስዋዕት ቅድሚ እግዚአብሔር እንታይ ኢልዋ ማርያም ንማርታ እንታይ ኢልዋ ማርታ ብዙሕ ነገር እንታይ ትገብር ኣለኺ ኢልዋ ጭነቕ ኣለኺ ኢልዋ ምክንያቱ ጭንቀት እዩ ልዕሊ ዓቕምኻ ምግልጋል ጭንቀት ልዕሊ ዓቕምኻ ንኣምላኽ ከተበርክተሉ ምሕሳብ ጭንቀት ልዕሊ ዓቕምኻ ንሂወትካ ምግያይ ጭንቀት ልዕሊ ዓቕምኻ ንሰብ ክትገብር ኢልካ ምፅዓር ጭንቀት እዩ ብብዙሕ ክትደኽሚ ዘለኺ ኢልዋ ዝበለፀ ነገር ክነግረክ ኢልዋ ንኣምላኽ ባህ ዘብሎ መስዋዕት እንታይ እዩ ምስማዕ እዩ ንእግዚአብሔር ዶ ኢልዎ ሳሙኤል ንሳኦል ክነግሮ ከሎ ካብ ምስማዕ ገይሩሲ ንላዕልስ ባህ ዘብሎ መስዋዕት ኣሎ ኢልዎ ትዝዓበየ መስዋዕት ንእግዚአብሔር እንታይ እዩ ምስማዕ እዩ ማርያም ግና ካብኣ ዘይውሰድ ግደ ሓርያ ኣላ ኢልዎ ዝውሰድ ግደ መሊኡ እዩ ዘይውሰድ ግደ ግን ኣሎ ምስማዕ እግዚአብሔር ይመስገን ቃል እግዚአብሔር ንምንታይ ካዩ ንእዝንኻ እዩ ዳዊት ኣበረኻ እግዚአብሔር ከናግፎ ከሎ ንጎሳልኻ ምሸት ምሁራይ እምነትካ እንዳበለ ዳዊት 40 መዓልቲ ኮርስ ወሲዱ መፂ ናይ እግዚአብሔር እዚኦም ከዓኒ 40 መዓልቲ ናይ ሲኦል ናይ ፀላኢ ድምፂ ኮርስ ክወስዱ ፀኒሖሞ እኮ ሓንቲ ኣኸ ይከውንሲ 2 ግዜ ንመዓልቲ ዳብል ሂቦም ነይሩ 2 ግዜ ንመዓልቲ የፍርሆም 2 ግዜ ንመዓልቲ የፍርሆም እዚ ሳኦል ተጣቢቡ ዘምፀ መስለኩም ሳኦል ነዊሕ ስለ ዝኾነ ኣፍሪሂዎም ኦኬ ሶሪ ጎልያድ ማለት እዩ ሳኦል ካብ ኩሉ ሰብ ዝነውሐ ነይሩ ይብለና ቃል እግዚአብሔር ሓቀይዶ ካብ መንኩቡ ንላዕልሲ ይብለና ኣብ እስራኤልሲ ክንዱ ዝመጽ ኣይነበረን ኢሉ ስለ ሳኦልን ሰናፍ ኣይነበረን ሶ ነዊሕ ነይሩ ብቁመት ኮይኑስ ናይ ቁመት ግን ኣይኮነን እንታይ ክትሰምዕ ፀኒሕካ እዩ ዝውስኖ 40 መዓልቲ ንግሆን ምሸትን ናይ ፍርህ ቃላት ምስ ሰምዑ እንታይ ኮይኖም ባሮት ኮይኖም ቃል እግዚአብሔር ግና ከምዚ ኢሉ ፍጽምቲ ፍቅርስ ንፍርሃት እንታይ ትገብራ ኢሉ ተባረራ ኢሉ እግዚአብሔር ይመስገን ናይ ፍርሂ አንጻር ፍቅር አምላኽ እዩ ናይ ፍርሂ አንጻር ንአምላኽ ምእማን እዩ ንያኢሮስ ክፉእ ዜና ሒዞምሉ መፅኦም ገሊኦም መባፃፅሓቲ ንሞት ዳ እንታይ ክነግሩሉ ከርክበሉ እንዲ ሞት ከማና መገዲ ከሎ ሰብ ኣይንገርኒ ዝበሃል ሓቀይዶ ኣይንፀላኒ ንወይታ ይተድኩሞ ኢሎሞ እንታይ ክኾኖም እንተደኸመሞ ኣትሊስት የፀናንዖ ከማን ክሳዕ ገዛ ዝኣቱ ኢሎም ኣይፅበይኖም ፀላእ ግና ንሰባት ኣብ ሰባት ዘሎ እምነት ክራሽ ክገብር እዩ ዝደሊ እምነትካ ክድክም እዩ ዝደሊ ኮምፕሌን ክትገብር እዩ ዝደሊ ፈሪሕካ ንቃል እግዚአብሔር ኣይሰርሕን ኢልካ ዓፂኻ ክትቐምጦ እዩ ዝደሊ ከምዚ ኢልዎም ኣሎ ቃል ኣምላኽ ካበይ ክመፀና ይትበሉ ኢልዎም ናብ ሰማይ ናብ ታሕቲ ገላ ይትበሉ ኢልዎም ቃል እግዚአብሔር ኣምታይ ዘሎ ኢልዎም ኣብ ኣፍካ ናብ ልብኻን ቀረባኻ ኢልዎም ብጣዕሚ ቀረባ ንኽሰርሕ ቀረባ እዩ ኣብ ልብኻን ኣብ ኣፍካን ጥራይ ወሳውስን ኣብዚኣ ጥራይ መለስልሶም ካበይ ናይ ኣገልጋል ክመፀና እዩ ካበይ ክመፀና ቃል ኣምላኽ ከመይ ገይሩ ይኸውን ብልብኻ መን ናብ ሰማይ ክዲቢ ኢልካ ኣይትሕሰብ ኢሉ ቃል እግዚአብሔር ብምንታይ ይሰርሕ بمسمع يسرح قال እግዚአብሔር بمزراب يسرح قال እግዚአብሔር بمسلسال يسرح እግዚአብሔር ይመስገን ስለዚህ ያ ኢሮስ ቃል ልክዕሆም ገይሮም ማለት እዩ ጎይታ ግን ከምዚ ኢልዎ እመን ኢልዎ ኣይትፍራህ ኢልዎ እግዚአብሔር ይመስገን እቲ ካብ ጎይታ ዝወፀ ቃል እንታይ ገይርዎ ሽዑ ኣበርቲዕዎ ደው ኣቢልዎ እግዚአብሔር ይመስገን እመን ኢልዎ ኣይትፍራህ ኢልዎ ዋላ ሞይታ ቆላ ኣይትፍራህ ኢልዎ እግዚአብሔር ይመስገን መንፈስ እምነት ዝተመልአ ነይሩ ጎይታ ሁሉ ጊዜ እንታይ ነይሩ መንፈስ እምነት ዝተመልአ ሰብ ስለ ዝነበረ ኣብ ዝኾነ ይኹን ኩነታት አንጻሩ ይዛረብ ነይሩ እግዚአብሔር ይመስገን ኣብ ከምዝ እንዳኸደ ከሎ ካብኡ ንላዕሊ ቃል እግዚአብሔር ሰምዐት ሰበይቲ ነይራ እንተ ደኣ ተንኪፈዮሲ እንዳኸገብር ኢላ ሓይሊ መንፈስ ቅዱስ ክወስድ ኢላ እግዚአብሔር ይመስገን ሓይሊ ክወስድ ኢላ ካብ ሽዕኛው ደው ክብል ኢላ ምክንያቱ ብዛዕባ ኢየሱስ ድማ እንታይ ምስ ገበረት ኢሉ ምስ ሰምዐት ኢሉ እምነት ካብ ምስማዕ እዩ ክንድም እንታይ ካሰምዕት ውዕል እንታይ ካሰምዕት ውዕል ኢምፖርታንት ኣዝዩ ኣገዳሲ እዩ
ريكم تسعة قميتي انفورميشن كسمع علكا انت هتقصد تصبه قال أملاك سر حالك خبيديو قال أملاك بيوتك كانون كبيديو እግዚአብሔር ይመስገን ኤልያስ ነታ ሰበይቲ ውላድ ዘይብላ ሰበይቲ ነራ ሕጂ እግዚአብሔር ከምዚ ይበሉ ሕጂ ንዝኾነ ዘጋጠመ ነገር አምላክ ስለ ዝፈቀዶ እዩ አምደ ሐዘን ተኸይዳ አነን አምላክ ሰብ መቸም ጽበይካ ማለት እዩ ፈቃድ አምላክ እንዲገላ ክትብል ማለት እዩ ግን ፈቃድ አምላክ ዘይኮነ ከም ክትብል ስለ ክዛረባ አይመርጽኒ ማለት እዩ ኢንሰንሲቲቭ ንምዃን ዘይኮነ እቲ ንሓስቦ ኩሉ ግዜ ፈቃድ አምላክሲ ኣብ ህይወትና ኩሉ ዝኸውን ዘበለስ ፈቃድ አምላክ እዩ ኢልካ ምሕሳብ ጌጋ እግዚአብሔር ሮቦት ይኣዳሊ ማለት እዩ እግዚአብሔር ፕሬዲስታይንድ ዝኾነ ናይ ሰብ መገዲ ጥራይ ይኣዳሊ ማለት እዩ ኣይኮነን ኦኬ ከምዚ ገይረ ክነግረኩም እየ ኤልያስ ምስ መፀ ነታ ሰበይቲ በዓልቲ ፅቡቕ እያ ነይራ ገዛኒ እሽተይ ከ እንታይ ጌራትሉ ይብለና ሃብታም ሰበይቲ እያ ነይራ ገዛ ከ ኣዝናይ ኣምላኽ ሰብሲ ኩሉ ግዜ ክዕርፈላ ዝኽእል ስንታይ ኢላ እዚኣስ ቤት ስንታይ ንግበረሉ ኢላ ነስራሓሉ ኢላ ሕጂ ነቲ ምስኡ ዝነበረ ጊልኡ እንታይ ኢልዎ ኣታ ሰበይቲ በዓልቲ ፅቡቕ ነያ ኢልዎ እንታይ ክንገብረላ ኢልዎ ነዛ ሰበይቲ እንታይ ክንገብረላ ኢሉ ሕጂ ኣምላኽ እዩ ተዛሪብዎ ኣይኮነን እግዚአብሔር እንተዛረቦ ነይሩ ንምንታይ ኣይነግሮን ውላድ የብላን ዛ ሰበይቲ ሳባ ዘይብሎ ወይ ፀልየላ ዘይብሎ ኣይኮነን ኤልያስ ኣብ ቅድሚ ኣምላኽ ንኹነታት ክልውጥ ዝኽእል ቃል እግዚአብሔር ኣብ ህይወቱ ኩሉ ግዜ ህያው እዩ እዚኣ ይኽብል ደሊ ዝኾነ ኩነታት እንድሕር ዳ መፅእ ኤልያስ ኣብ ህይወቱ ብቃል እግዚአብሔር ገይሩ ክምክቶ ከም ዝኽእል እዚ ኮንፊደንስ ዘለዎ ጳውሎስ ከምዚ ኢሉ ኣብ ኩሉ ልሙድ ኢሉ I am instructed in every situation ይብል ኣብ ኩሉ ሲ ኢንስትራክሽን ኣለኒ ኣብ ኩሉ ተማሂረ ኢሉ ኣብ ሃሩር ከመይ ይኽወን ኣብ ቁሩር ከመይ ይኽወን ኣብ ፀገም ከመይ ይኽወን ኣብ ስእነት ከመይ ይኽወን ሲ ቃል እግዚአብሔር ኣምሂርኒ እዩ ዝብል ዘሎ ተማሂረ ይብሉ እዛ ሰበይቲ እዚኣ ሲ ኢሉ እንታይ ክንገብረላ ኢና ኢሉ በቃ ድሌቱ ክገብር ከም ዝኽእል ገይሩ ይድሓስባ ነፍሱ ኣምላኽ ይመስገን ሳኻ እንታይ ኢላቶ ኣነ ማእከል ህዝቢ ዝነብር ዘለኹ ስደተኛ ይኮንኩ ዝልመን ወረቐት ኣሳይለም የብለይ ዋላ ሓንቲ ዝሕተት ነገር የብለይን ኢላቶ ስለ ፀገም የብለይን ኢላቶ ከይዳ ድሓር ሕሹኽ ኢልዎ ሰብኣይ ኣንታ እዚኣስ ሓዳር ኣለዋ ኢልዎ ፅቡቕ ሓዳር ይኸዓ ዘለዋ እንታይ እሞ ውላድ እንዲ ዘይብላ ኢልዎ ንዕንዕንዕን ኢልዋ ተመለስ ኢልዋ ንዓመታ ከምዚ እዋን ክትወልዲ ኢኺ ኢልዋ እግዚአብሔር ይመስገን እግዚአብሔር ዲ ኢልዎ ዋላስ ባዕሉ ተዛሪብዎ ባዕሉ እግዚአብሔር ተዛረቦ ደሞ ከም መጀመርታ ውላድ ይብላን ዛ ሰበይቲ ይብል አምላኽ ኩሉ ፈልጥ ዘይኮነን ኤልያስ ግን ኣብ ኩሉ ኩነታት ቃል እግዚአብሔር ዲፕሎይ ክገብር ዝኽእል ቃል እግዚአብሔር ከዋፍር ዝኽእል ቃል እግዚአብሔር ህያው ምዃኑ ዝኣምን ሰብ እዩ ነይሩ እግዚአብሔር ይመስገን ቃል እግዚአብሔር ብሓው ምስ ተሓልፍ ኢሉ ብማያትካ ምስ ትኸይድ ኢሉ ኣይክትነድኒ ኢኻ ኢሉ ኣይክትጥሕልኒ ኢኻ ኢሉ እግዚአብሔር ይመስገን ኣብ ኩሉ ቦታ ቃል እግዚአብሔር ክሰርሕ ዝኽእል ማልቲ ሲስተም እግዚአብሔር ዝተመስገነ ይኹን ስለዚ ቃል እግዚአብሔር ግና እንታይ ክትሰምዑ ኢልካ ኢምፖርታንት እዩ ማለት እግዚአብሔር ይመስገን ትዘድሊ ኢልዋ ንማርያም እንታይ ኢልዋ ሓደ ነገር ኢልዋ ሓደ ነገር እዩ ማርያም ካብኣ ክውሰድ ዘይክእል ግድሓርያ ኣላ ኢልዋ ንምንታይ ክትደኽሚ ኢልዋ ንምንታይ ክትፅዕሪ ላዕልን ታሕት ንባል ፊዚካል ዝኾነ ኣገልግሎታት ምሃብ እዚ ኮነን ሰብ ዘዕብዮ እዚ ኮነን ዝውስኾ ኢልዋ መዓልታዊ ምስማዕ እዩ መዓልታዊ ካብ ቃል እግዚአብሔር ማራ ምውሳድ እዩ በቲ ካብ ቃሉ ዝወፅእ ፀጋ በቲ ካብ ቃሉ ዝነዝዕ ፀጋ መዓልታዊ ምትርካስ እዩ ትእሙ ነገሩ ካብቲ ዘለኽዮ ድርቀት ክትወፅስ መዓልታዊ ዝስምዒ እዩ ዝብላ ደሎ ካብቲ ዘለኽዮ ምዕዝምዛም ክትወፂ ድኻም ፃዕሪ ክትወፂ መዓልታዊ ስምዒ ኢልዋ መዓልታዊ ተፀናንዒ መዓልታዊ ተደበሲ መዓልታዊ ተነቓቕሒ እግዚአብሔር ዝተመስገነ ይኹን ስለዚ ዘድሊ እንታይ ኢሉ ቃል እግዚአብሔር ሓደ ነገር እዩ ማርያም ግን ካብኣ ዘይውሰድ ግደ
حاري الله يلو እግዚአብሔር ይመስገን ስለዚህ ቃል እግዚአብሔር ግና ደጋጊም ከም ሰማዓካ ደጋጊም ከም ተዛረብካ ግን ቃል እግዚአብሔር ኣብ ህይወትካ ፍሬ ይፈርዩ እምነት ይፈርዩ እግዚአብሔር ይመስገን ጳውሎስ ከምዚ ይልሎ አመንኩ ስለዚህ አንታይ ገበርኩ ይሉ ተዛረብኩ ይሉ ስለዚህ እንታዩ እዚ ከማን ዘዛረበካ አነ ክዛረብ ስለዝደልኩ ይኮነን ሓደ መንፈስ እምነት ካብ ዝህልወና ይሉ እቲ ንዳዊት አሚኑ ዘዛረቦ መንፈስ አባና ህያው እንድሕር ዳ ኮይኑሲ ስቕ ከማን ክንብል ኣይንኽእልና ኢሉ ስቕ ክንብል ኣይንኽእልና እቲ ቆልዓየሞ ኣይዛረብን ዝብል ነበረ ኤርምያስ እንታይ ኢሉ ኣይክዝክሮን ደጊመስ ብስሙ ኣይክዛረብኒ እኳ እንተበልኩ ኣብ ዓጻጽምተይ ተዓጽዩ ኢሉ ኣብ ልበይ ከም ዝነድድ ሓዊ ኾነኒ ክጽመሞ ተጋደልኩ ግናኸ ኣይከኣልኩን ኢሉ ኣይኮነለይን ኢሉ እግዚአብሔር ይመስገን ኤሊሁ ዝበሃል ሰብ ዓበይቲ ሰባት ኣብ ቅድሚ ያለው ናይ እዚኦም ቃላት ይሓይሽ ኢሉሲ ስቕ ኢሉ በቃ ነዊሕ ግዜ ተጸሚመ ስቕ ኢለ ኢሉ ኢዮብ 32 በቃ ስቕ ኢለ ኢሉ እዚኦም ካባይዳ ዓብዩሲ በቃ ናይ እዚኦም ምዕዶ ዓቢ ኣነ ንእሽተይስ ንምንታይ ይዛረብ ኢሉ ድሓር ግን እንታይ ኢሉ ከም ትቕደድ ዝደለየ ሓርቢ ኢሉ ከም ትኽትኮስ ዝደለየ ሓርቢ ቃልካ ኣብ ውሽጠይ ኮይኑ እንታይ ገይርኒ ኢሉ ሃዊፅኒ ቃላት መሊእኒ እሞ ኣብ ውሽጠይ ዘሎ መንፈስ እንታይ ገብረኒሎ ኢሉ ይድርኸኒሎ ኢሉ እቲ ዝተመልአ ቃል ግን ከከም ዝደለዮ ሽዑ ይዋፈር እግዚአብሔር ይመስገን ከከም ዝደለዮ ኣብ ህይወት ሰባት ይሰርሕ እግዚአብሔር ከከም ዝደለዮ እንታይ ይገብር ይህብ እግዚአብሔር ይመስገን አምላክ ዝተመስገነ ይኹን ስለዚ ቃል እግዚአብሔር ንኣፍ ዝመልእ ካብ ምንታዩ ካብ ልቢ ዝወፅእ ዳዊት ምስ መፀኩም ኢሎም በቃ ዝዳ ሓያላንዲ በቃ ዝዳ በቃ ነዚ ከመይ ጌርካ ክትቆሎ ኢሎም ሳኦል ከማን በቃ እንታይ ገበረሎ ብሙሉኡ ትናቱ ኣጽዋር ኣልቢስዎ ንሱ ግን እንታይ ኢሉ ጥዑም ዜና እየ ዝነግር ኢሉ ወንጌል እየ ዝነግር ኢሉ እቲ ዘልመደኒ እየ ዝነግረኩም ኢልዎም ኣብ በረኻ ማሕስእ ክወስደለይ ክደሊ ከሎ ኣንበሳ እንታይ ገብሮ ኢሉ ብጭሕሙ እየ ዝውጥጦ ኢሉ እዚ ዜና ዝስምዕዎ ብሎም ኣሎ እግዚአብሔር ይመስገን እግዚአብሔር ዝገበረልካ ነገር ምንጋር ንዓኻ ንእምነት ነቶም ሰምዑኻ ንእምነት እዩ እግዚአብሔር ይመስገን ናይ ሰባት ህይወት ብምንታይ ተገዚኡ ይኸይድ ብሰምዕዎ ብንሰምዖ ይተገዚኡ ዝኸይድ ክንዲ ምንታይ ነገራት ሰሚዕካ ትውዕልን ሰሚዕካ ትኸይድን ሰብ ዝተመልኦ ነገር እዩ ዘጉስዕ ኣፍ ካብ ምንታይ ዝዛረብ ኢሉ ቃል እግዚአብሔር ካብ ምልኣት ልቢ እዩ ዝዛረብ ሰባት ኣብ ልቦም ዝተመልአ እንታይ ዝገብር ዝግንፍል እግዚአብሔር ይመስገን ስቕ ክብል እኳ እንተደለኹ ኢሉ እዚ ኣይዛረብኒ ቆልዓየ ዝብል ነበረ ኤርምያስ ዓብዩ ወሲኹ እግዚአብሔር ይመስገን ቃል እግዚአብሔር በሊዑ ቃላትካ ምስ ረኸብኮ በላዕክዎ ኢሉ እግዚአብሔር ከዓ ደጋጊምካ ክትፀረለካ ኢልዎ ነቲ ሕሱር ካብ ትኽቡር ፍለዮ ኢልዎ بوزح مقد حليفو እግዚአብሔር ይመስገን ኣብቲ ቃል እግዚአብሔር ተዛሪቡ ኣብ ጉድጓድ ምስእተዎ ኣብ ቅድሚ እግዚአብሔር ጠቢርካኒ ገለ ኢሉ ምስተዛረበ እግዚአብሔር ከኣብቲ ጭቃ ፍርቅ ዘሎ ቦታ ምስኮነ እንታይ ኢልዎ ተዛረበኒ ኢልዎ ደውለለ ኢልዎ ፀዋዓኒ ኢልዎ እግዚአብሔር ይመስገን ክመልሰልካ ኢልዎ ካለ ዘይትፈልጦ ዓበይቲ ምስጢራት ካኒ ክነግረካ ኢልዎ እግዚአብሔር ይመስገን ዘይትፈልጦ ምስጢራት ኣብ ህይወትካ ክገልጽ ዘይትፈልጦ ቃላት እግዚአብሔር ገልጽ ኢልዎ زي تمهارك يا قدم حجي أبوتات كازي حلفوا نسخة زي نبرك حدش تمكره خلما مدك إلوا እግዚአብሔር ይመስገን ናይ ሰብ መገዲ ከም ዝናተይ ንምንታይ ይኮነ ናይ ባህልኒ መገደይ ግን ካብ እግዚአብሔር ሕበቲ ፍርደይ ካብ ኣምላኸ ርሕቅቲ ኣይትበል ዝብል እግዚአብሔር ከመይ ጌርናተይ ንበይኑ ኩነታት ኣይባህልኒ ናይ ነፍስ ወከፍ ሰብ ነናቱሎ እግዚአብሔር ይመስገን እናቱሎ ኣብ መከራ ኮይኑ ሰብ ቃል እግዚአብሔር ይምሃር እዩ በቃል እግዚአብሔር ይዓብዩ እግዚአብሔር ይመስገን በዛ ሓልፎ ነገር እግዚአብሔር ይዕብዮ እዩ ጳውሎስ ከምዚ ኢሉሎ ሕብረት መከርኡ ዝናፍቀሉ እዋንስ ንምንታዩ ነቲ መከራ ንምንታይ ናፊቅዎ እንድሕሪልና መከራ ጽቡቕ ስለ ዝኾነ ይኮነን ኣብቲ መከራ ተጾሚቑ ዝወፅእ ናይ እግዚአብሔር ትምህርቲ ናይ እግዚአብሔር ጸጋ ናይ እግዚአብሔር ቅብኣት ንዑ ስለ ዝናፍቀ እዩ እጎይለኹ ኢሉ ናበይ ናብ ላዕሊ ናብ ሕብረት መከርኡ ኢሉ ኣብቲ መከራ ሓብሮ ኢሉ ስለዚህ ያዕቆብ ከም ኢሉሎ ማለት እዩ ሓዋተይ ዝኾነ ፈተና እንተ ተበጽሓኩም በበይኑ ዓይነት ንዝኸም ሓጎስ ቁጾርዎ ኢሉ ማለት ሲ ስለዚ ሕጉስ ደይኮነስ ካብኡ ትካፈሉ እቲ እግዚአብሔር ዘሕልፈካ ዘበለ ማለት እዩ ኣው ቃል እግዚአብሔር ኣው እግዚአብሔር ተጸቢኻ እተዓብዮ ምዕባይ ማለት እዩ ሪኹም ግዜ ከም ምሕላፉ እዩ ዝሓልፍ
غزي محلاف ناملاخ مصباي مالت غزي محلاف ايكونن فيرماتا ايكونن فيرماتا انت اندعللكا انت غازيطا اندانببكا انت شاي انداسته ابايات مصكا كوم يكونن ميكونن እግዚአብሔር ስፔሲፊክ ታይም ይብሉን እግዚአብሔር ናቱ ናይ ምጽባይ ዘጸበየካ እምነትካ xሳብ ዝዓብዩ እግዚአብሔር ተዓጊሰ ተጸብኾ ማለት ኮፊለ ተጸብኾ ማለት አይኮነን እንታይ ዳኒ እምነተይ እንዳዕበኹ ተጸበየ ይዝብል ደሎ 105 መዝሙር ዳዊት እንድሕር ዳሪናዮ ኒዮሴፍ ናምንታይ እትዮም ኢልዎ ናብ መቁሕ እትዮም እንታይ ክሳዕ ዝኸውን ቃል እግዚአብሔር ክሳዕ ዝፍትኖ ኢሉ እምበር 37 ዕድሜ ክሳብ ዝበጽሕ ይብለናኒ ቃል እግዚአብሔር ክሳዕ ዝፍትኖ ተቃል አምላኽ ውሽጡ ክሳብ ዝርከብ እግዚአብሔር ቅድም ሕጂ መጽኡ ነይሩ ኣብቲ ቤት ማእሰርቲ ከናግፎ መጽኡ ንሱ ግና ስቲል ኣብ ሰባት ውከል ጸኒሑ በጃኹም ንንጉስ ተዛረቡ ለይ እንዶ ሕልም ከም ዝገይሩ ዝፈተሓልና ኢልኩም ስንገሩ ለይሉ ቃል ተመሊሱ እግዚአብሔር ገና እንታይ ደሎ ኢልዎ ኣብ ሰባት ይሙርኩስ ገይሩ ዘሎ ኢልዎ እዚ ጽማዕ ንጎምስ ወጻኻኒ ሳላ ሰብ ዘውጻኒ እዩ ሳላ ተዛረብከ ንጉስ ዘመደይ ስለ ዝኾነ እቲ ኻ ስለ ዘውጻኸ ይኽብል ኢሉ ኣነ በይነይ ዘናግፍ ምዃነይ ምእንታን ክትፈልጥ ግን ኢሉ እግዚአብሔር ይመስገን ቅልጽመ ይረዳእት ንኻ ምእንታን ከይትብል ኢሉ እግዚአብሔር ይመስገን አምላኽ ዝተመስገነ ይኹን ስለዚ ጳውሎስን ጢሞቴዎስ ከምዚ ኢልዎ እግዚአብሔር ስንታይ ይብና ኢልዎ መንፈስ ፍቅሪ እዩ ይብና ኢልዎ መንፈስ ኃይሊ ይብና ኢልዎ መንፈስ ቅጽዓት መንፈስ ርእስኻ ምግታይ ይብና እምበር ፍርህ ያበናን ኢልዎ ፍርህ ዘበለ ዘፍርህ ዘበለ ኩሉ እንታይ ኢልዎ ናይ ጸላኢ እዚ ነዚ ዝኾነ ነገር ኣይትግበረሉ ኢልዎ ሽማይ ተውጻሉ ጥቕሲ ትግበረሉ እዚ እዚ ካብ እግዚአብሔር ኣይኮነን ኢልዎ እግዚአብሔር ይመስገን ምዕራፍ 8 መሃሌ እንታይ ይብለና እዛ ፈታዊኣ ተሞርኪሳ ንላዕሊ ትወጽእ ደላሲ መን እያ ኢልዋ ካብ በረኻ ትዲብ ዘላ ይብሉ ወይ ከዓ ዊልደርነስ ይብለኖ ካብ ምድረ በዳ ትወጽእ ዘላስ መን እያ ኢሉ ይዛረብ እግዚአብሔር ይመስገን ሰብ ናብ አምላኽ ምስ ቀረበ ሰብ ቃል እግዚአብሔር ምስ ሰምዐ بفقر እግዚአብሔር እዩ ዝትሓስ بفقر እዩ ዝዲብ እግዚአብሔር ይመስገን معرف شمونت مهالي خمزي لنا أتا ولادتي جزيخ وصدلنا زي قطر حموشة إذا فتاوي أتمر كسائلو كبر خات ديب زلا كاب مدربات وص زلا كاب درقت وص زلا كاب تدرق بوتات وص زلاس من يائلو قويتا خمزيلو أبكرن زلا ختم أخذ صور هاي كالاني ندحر دا يوسخلو ندحر دا يعبلو ندحر دا أمنتي من لا له كل سبيز فولتو من دياكون كنقبر مستبهلو أب قبر حواري سنتاي لهم قدامات بوا إذ أمنة المنفس قدس استمل استيفانوس فيلو شو عتا سبات أقول له كفتم شو عتا نحدا قنتاي له أتي أمنة المنفس قدس استمل أنتاي لهم استيفانوس فيلو زابيري مسكن نسون بزحت أمنتي زملهم نسون بزحت كفو ورا يمصالمني زدخه ما يمصالمني بيمبوري كونن نسو حزم مزمص حاوز طفا يكونن انتي دا مليسي انتي زغبرم زبراتهم است امنتن منفس قدسن استملأ ابرخا ديكون زنبر نسو ابرخت يزنبر ابرخ زنبر سب ايكولني المبرهات من انتان كبره ويلهم ابتحتي غبرون يوم يلو غويتا ابيدا يم دومصو ابلاعلي يوم زوصو بقى ابرهالنا يم زبلو كلهم نت برهان يوم زريو ጸጋ አምላኽ ቋዶስ ያም ኩሉ ግዜ ዝመጹ ብዛዕባ ዮሐንስ ኮም ይብለና ነቲ ብርሃኑ ግና ንስኻትኩም እንታይ ክትገብሩ ደለኹም ባህ ክብለኩም ደለኹም ስለዚ እዛ ፈታዊ ኣተሞርኪሳ ካብ በረኻ ወጽያሲ ናብ ላዕሊ ትዲብ ደላ ካብ ምድረ በጻ ዝብላስ መን ኢሉ ቁጽር 6 ሽዑ እንታይ ኢሉ ፍቕሪ ከም ሞት ሓያል እያ ቅንኣታ ከም ሲኦል ብርቱዕ እዩ ረስና ከም ሕረስና ሓዋሃላልታ እግዚአብሔር እዩ ከም ማሕተም ኣብ ልብኻ ከም ማሕተም ኣብ ቅልጽምካ ኣንብረኒ فقرس بزح ما يعتق وقطفا أي كإلني له እግዚአብሔር ይመስገን ኢየሱስ ክርስቶስ መንፈሱ ከገለጽ ከሎ በፍቅር እዩ ዝገለጽ ስለዚህ ጳውሎስ ከምዚ ኢልዎ ማለት እዩ አምላኽ ስንታይ ይብና ኢልዎ መንፈስ ፍቅር ይብና ኢልዎ ቃል እግዚአብሔር ዘፍቅር ቃል እግዚአብሔር ዘኽብር ንቃል እግዚአብሔር ቀዳማይ ቦታ ዝህብ እምበር ፈሪሕካ ኣፍርሕ ዘንብር ኣይኮነን እግዚአብሔር ይመስገን ሕዝቅኤል 37 ናይ መጨረሻ نريامو انتاي لو زكيل 37 تنبأ إلو قبل على خناتات انتاي قبر إلو تزارب انبر انتاي تقبر إلو مسلا يتمثل إلو قرف مسلا زبلون نسوم اي تدقم اي تزارب بو إلو እግዚአብሔር سبات زبلو اي تدقم
ቃል እግዚአብሔር ዝብሎ እንታይ ግበር ኢሉ ድጋሚ ኢሉ እግዚአብሔር ይመስገን እንተሲና ህንጽሊና አምላኽይ ልዕሉ ኩነታት እዩ ልዕሉ ኩነታት እዩ ሳንታ ላባጋና ባጋስታ ናይ ብዝሰምዖ አምላኽይ ልዕሉ ኩነታት እዩ አምላኽይ ልዕሉ ኩነታት እዩ አምላኽይ ልዕሉ ኩነታት እዩ ንሱኻ ኣብ ልዕሊ ዝዓጻጽምቲ ዝተነበእ ኣቶም ንቑጻት ዓጻጽምቲ ቃል እግዚአብሔር ስምዑ ኢልካ እውን ንገሮም በለኒ እግዚአብሔር ኣምላኽካ ነዚ ዓጻጽምቲ እዚ ከምዚ ይብል ኣሎ ኣነ ትንፋስ ከእትወልኩም እየ ንስኻትኩም ከዓኒ ህያዋን ክትኮኑ ኢኹም ጅማውቲ ከንብረልኩም ስጋ ክገብረልኩም ብቁርበት ክኸድነኩም ትንፋስ ከእትወልኩም እየ ህያዋንካ ክትኮኑ ኢኹም ኣነ እግዚአብሔር ምዃነይ ድማ ክትፈልጡ ኢኹም ይብል እግዚአብሔር ዝተመስገነ ይኹን ሰማያዊ እግዚአብሔር ኣምላኽና ነመስግነካ ኣለና መንፈስ ቅዱስ ኣብ ማእከልና ስለ ዘለኻ ክብርን ህበካ ኣለና ዘስተምር ጽቡቕ መንፈስ ካብ ኣፎም ድማ ማንና የጉደልካ እንተባሂሉ ከም ዝተጻሕፈ ብጎይታ ብኢየሱስ ክርስቶስ ስለ ቃልካ ነመስግነካ ኣለና ብሽም ኢየሱስ ክርስቶስ መዓልትና ግዜና ሓሊፍና ንበካ ጎይታ አሜን ብሽም ኢየሱስ ክርስቶስ